ሰላም ሰላም፣ ከመይ ቀኒኹም? ደሓን ዶ ቀኒኹም? ንሎም መዓልቲ ኸኣ ኣሰኣእላ ኣፍ ክንርኢ ኢና፣ ስቴፕ ባይ ስቴፕ። ከምቲ ኩሉ ግዜ ዝብለኩም፣ ስእሊ ተስፋ ከይቆረጽና ኩሉ ግዜ ከይተሓለልና ክንሰርሕ ኣለና። ምክንያቱ ኣብ ዝኾነ ዓውዲ ስእሊ ሓጋዚ እዩ። ንሎም መዓልቲ ፍሮንት ቪው ማውዝ ድሮዊንግ ክንርኢ ኢና። ስሪ ፎርዝ ማለት እዩ። ዳርጋ ፍሮንት ቪው ደይኮነስ ቁሩብ ንጎቦ ድኾነ ኣታሕዛ ኣሰኣእላ ኣፍ ክንስእል ኢና። መጀመርታ ብሃሳስ ርሳስ ገይረ ኣውትላይን የውፅእ ኣለኹ። ሰለስተ ሰርክል ስእል ኣለኹ። እታ ማእኸለይቲ ዕብይ ዝበለት፣ እተን ብጎኒ ዘለዋ ንእስ ንእስ ዝበላ፣ ብታሕቲ ከዓ ኣቨረጅ ንክሕግዘና ማለት እዩ ነቲ ኣውትላይን። ርሳስ፣ ኖርማል ርሳስ HB ጌርኩም ኣብ ዝኾነ ዓይነት ወረቐት ልምምድ ክትገብሩ ትኽእሉ ኢኹም። እዚ ሰብ ነናቱ ኣጠቓቕማ ሲስተም ክህልዎ ይኽእል እዩ። እዚ ኩሉ ግዜ ቀስ ኢልና ከይተሃወኽና ይህስስ ኣቢልና መጀመርታ ሌይኣውት ነውፅኦ ማለት እዩ። እዚ ቅርፂ ናይ ኣፍ እንዳሓዘት ትኸይድ ኣላ። ብዙሕ ዓይነት እዩ ዘሎ ናይ ኣፍ፣ እንታይ ሽሙ፣ ንጎቦ ኣሎ፣ ሃህ ኢሉ ኣሎ፣ እንዳሰሓቐ ኣሎ። ግን ሓንቲ ኣብነት ሎም መዓልቲ እዚኣ ስሪ ፎርዝ ቪው ዘለዋ ሰለስተ ርብዒ ማለት እዩ። ከም ሓንቲ ሳምፕል ወሲድና ዝተፈላለየ ስእልታት እንዳረኣኹም ክትለማመዱ የተባብዓኩም። ኣይክእልን እየ ክትብል የብልካን። ኩሉ ግዜ ከምቲ ኩሉ ግዜ ዝብለኩም ከይተሓለልና በቃ ተስፋ ከይቆረፅና ልምምድ ክንገብር ኣለና መዓልታዊ። ብጣዕሚ ስእሊ ሓጋዚ ነገር እዩ። ኣብ ዝኾነ ኣብ ህይወትና ሓጋዚ ነገር እዩ። ብፍላይ ግዜ ድሕር ኣለና ኮይኑ እቲ ግዜና ካብ ኣብ ዘይከውን ነሕልፎ እንተተጠቐምናሉ ዝሓሸ እዩ። ድሌት ድሕር ኣለና እንዳማዕበለ እዩ ዝኸይድ ምስ ልምምድ። ሻዶው ቁርብ የብል ኣለኹ ሕጂ፣ ሼዲንግ። ዝጥቀመላ ዘለኹ እርሳስ ሕጂ እውን HB እያ። እዚ ብቐሊሉ ክንረኽቦ ንኽእል ኢና። ኣብ ዝኾነ ጻዕዳ ወረቐት ልምምድ ክንገብር ንኽእል ኢና። እዚ ኣብዚ ሻዶው እንዳተዓዘብና ካብ ህልው ዲና ንቐድሖ ዘለና ወላስ ካብ ስእል ዲና ክንዕዘቦ ኣለና። ኩሉ ግዜ ሻዶው ክንገብር ከለና ንሱ ህይወት እዩ ዝዘርኣሉ፣ ዝጽላሎት። በዚ ኣዚና ክንዕዘብ ኣለና፣ ክነቕልበሉ ኣለና። እቲ ናትና ሞዴል ወይ ካብ ሰብ ኮፍ ኢሉ ካብ ዘሎ ክንስእሎ ንኽእል ወይ ከዓ ካብ ስእሊ ማለት እዩ ሪፈረንስ ወሲድና ክንስእል ንኽእል። ዋላ ሻዶው ኩን ኩሉ ግዜ ጽላሎት ክንገብር ከለና እውን ህስስ ብዝበለ ንጅምር፣ ድሓር እንዳድመቕናዮ እንዳድመቕናዮ ንኸይድ ማለት እዩ። ሕጂ ዝጥቀመላ ዘለኹ ርሳስ ከዓ ድምቕ ዝበለት እያ። ክትረኽቡ ድሕር ትኽእሉ ኮንኩም 2B፣ 3B፣ 4B እንዳበለ ክሳብ 9B ዝኸይድ ርሳስ ኣሎ። እንድሕር ደይረኺብኩም ግን በቲ ዘለኩም ክትስእሉ ትኽእሉ ኢኹም። እዚኣ ሕጂ ዝጥቀመላ ዘለኹ ርሳስ 5B እያ፣ ድምቕ ዝበለት እያ። HB እቲ ኖርማል ርሳስ እዩ። 2B፣ 3B፣ 4B እንዳበለ ከይድ ከሎ ከዓ እቲ ድምቀቱ እንዳወሰኸ ይኸይድ። ብኸምኡ እዩ ሓደ ሓደ ግዜ ከመይ ገይሮም እዮም ደድምቕዎ ዕርዩ፣ ንዓይ ግን ዘይደምቀለይ ኢልና ክንሓትት ንኽእል። እዚ ሕጂ ካብቲ ዓይነት ርሳስ እዩ። ዓይነት ወረቐት እውን ተራ ኣለዎ። እዚ ዝጥቀመሉ ዘለኹ ወረቐት ኖርማል ወረቐት እዩ፣ ጽቡቕ ናይ ስእሊ ወረቐት ኣይኮነን። ስለዚ ከምዚ ጌርኩም ክተብሉ የተባብዓኩም። ዝበለጸ ከም ትሰርሑ ይኣምን እየ። ልምምድ ጥራይ እዩ። ሕጂ እውን ስኬች ሕዚ ዝገብር ዘለኹ ቅልጥፍ ኢልና ከመይ ጌርና ከም ንስእል ብሰርክል ገይረ ወይ ብክቢ፣ ሓሙሽተ ክቢ ይስእል ኣለኹ። ነዘን ሓሙሽተ ክቢ ሽዑ ከም ትሪእዎም ቪ ሼፕ ጌርካ ብቐሊሉ ናይ ኣፍ ክትስእል ትኽእል ማለት እዩ። እዚ ክንህወኽ የብልናን፣ ቀስ እናበልና። እዚ ሎመዓልቲ ናይ ኣፍ ርኢና ኣለና። ቅድሚ ሕጂ ዓይኒ ርኢና ነርና፣ ኣፍንጫ ርኢና ነርና። ኣብ ዝመጽእ ኸኣ እዝኒ ክንርኢ ኢና። ድሕሪኡ ቀስ እንዳበልና ናብ ገጽ ሰብ ከመይ ጌርና ንስእል፣ ድሕሪኡ እውን ንኹላህና ኣምላኽ ዕድመን ጥዕናን ይሃበና። ናይ ኣናቶሚ ኸኣ ክንጅምር ኢና ማለት እዩ። ብጣዕሚ ኣገዳሲ ኣናቶሚ። ኣብ ኔክስት ግን ብዛዕባ እዝኒ ኣሰኣላ ክንርኢ ኢና። ስለዚ ከምዚ እንዳገበርና ብዙሕ ልምምድ ድሕር ጌርና ዝበለጸ ክንስእል ንኽእል ኢና። ኣጆኹም፣ ተስፋ ከይቆረጽና ኩላህና ሓቢርና ንለማመድ፣ ሓቢርና ንመሃር። ግዜ ዝወስድ እዩ። በቃ ስእሊ ቀልጢፈ ደይከኣልክዎ ኢልካ ተስፋ ክትቆርጽ የብልካን። ነዊሕ ግዜ ዝወስድ እዩ። ነዊሕ፣ ነዊሕ። ኣነ ኣብ ህይወተይ ክሪኦ ከለኹ ነዊሕ ዓመታት እየ ኣብ ስእሊ ግዜ ኣሕሊፈ ማለት እዩ። ነዊሕ ዓመት። ኦኬ፣ እዚኣ ሕጂ ዝስእላ ዘለኹ ካብ ብሄራት ናይ ኤርትራ እያ። ኣይወዳእክዋን ኣለኹ። ከምቲ ኩሉ ግዜ ዝብለኩም ስእሊ ኣይውዳእን እዩ። ዝኾነ ነገር እንዳረኸብካሉ ኢኻ ትኸይድ። ኣፍ ትርእይዎ ኣለኹም፣ ቀስ እናበልካ ዲተይል ትሪኦ ነገር እንዳውጻእካሉ ትኸይድ ማለት እዩ። እንዳተለማመድኩም ምስ ከድኩም ካብዚ ዝበለጸ ከም ትስእሉ ይተኣማመን እየ። ኣጆኹም፣ ተስፋ ከይቆረጽኩም ስርሑ፣ በርትዑ። ነቶም ትጅምሩ ንሳ ናይ ምትብባዕ ቃላት። ኣጆኹም። እዚ ንሎም መዓልቲ ኣብዚኣ ወዲአ ኣለኹ። ኣብ ዝመጽእ ብሰላም የራኸበና። ደሓን ቀንዩ።